ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ፣ ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትብልዎ ከዓ በዓልቲ ሙሉእ ተስፋ እየ። ሎመዓልቲ ሒዘልኩም መፅየ ዘለኹ ከዓ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ ከመይ ንሓስብ? ፕሊስ፣ መንእሰያት ድሕና ኣለዉ ትፈልጥዎም፣ ሸር ግበርዎ። ኦኬ፣ ንኩሉ ሰብ ጽቡቕ እንድዩ። ብዝበለጸ ግን ኣነ መንእሰያት እዮም ናይ ጽባሕ ንግሆ፣ ወይ ከዓ ናይ ፊውቸር ኣዳልት ሰብኡት ኣንስቲ ድብሉ ስለ ኢለ ዝሓስብ ነቲኦም መንእሰያት እዩ። ንኩሉ ከመይ ምሕሳብ ንኩሉ እዩ። ግን ብዝያዳ ኤክስፔሪንስ ዘይብሎም፣ ተመክሮ ዘይብሎም ነቶም ደቂ ነጋውስ መንእሰያት ኢለ ስለ ድሓስብ እየ። ብዝኾነ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ክንጅምር። ማይ ዶ ክሰቲ? ማይ ክሰቲ፣ እንደገና ክሰቲ። ላላ። እዚ ትካሲ ኣዝሕል የብለካ። ማይ ፈቱ እየ እሞ ሕጅስ ንበይኑ እዩ ኮይኑ ዘሎ። ብዝኾነ ከመይ ንሓስብ? ኦኬ፣ መጀመርያ እንታይ ንደሊ ምፍላጥ ብፅሬት ሓንጎል። መጀመርታ ከይተጠራጠርና፣ ኣይ ሎምሲ እንዳ ድኳን ዶ ክኸይድ ዋላ ፅባሕ ክኸይድ ዘይኮነሲ፣ እንዳ ድኳን ክኸይድ ደልየ ኣለኹ፣ ከመይ ገይረ፣ ቁሪ ድዩ ዘሎ፣ ሙቐት ድዩ ዘሎ፣ ሕጂ እኮ እንዳ ሞቐ ከይዱ ኣሎ ኢልካ ብፅሬት ክትሓስብ ክትክእል ኣለካ። እዚኣ ዝኾነ ነገር ክትገብር ግዜ ደይ ምጥፋእ፣ ንሓንጎል ደይ ምዝንጋዕ፣ ኣብ ዝኾነን ዘይኮነን። ደቂ ነጋውስ፣ እንታይ ንደሊ ብንጹር ክንሪኦ ክንክእል ኣለና። እንታይ ኢና ንደሊ? እንታይ ኢና ንደሊ? ኦኬ፣ ክመጾ እንዴ ዳሕራይ ኣብቲ እንታይ ኢና ንደሊ፣ እዚ ንገብሮ ዘለና የድልየና ድዩ ክንበጽሕ ንኸውን ኢና። እቲ ንደልዮ ክንበጽሖ እንታይ የድልየና? ሕጂ ኣነ እንዳ ድኳን ክኸይድ ድሕን ደልየ፣ ኦኬ፣ እንታይ እዩ ዘድልየኒ? ኦኬ፣ ድሕን ቁሪ ኣሎ፣ ድሕር ቁሪ ኣሎ፣ ኦኬ፣ ጃኬት ድዩ፣ ስካፍ ድዩ፣ ኦኬ፣ ወይ ከዓ ሰልዲ ድዩ፣ ወይ መሸከሚ ዘንቢል ድዩ፣ እንታይ የድልየኒ? እዚ ክንሓስብ ክንክእል ኣለና። ሕጂ ኣብቲ ዘለናዮ ወይ ከዓ ክንምሃር ዲና፣ ክንሰርሕ ዲና፣ ወይ ለውጢ ንደልዮ ኣብ ህይወትና ድዩ፣ ኣብ ሃገርና ድዩ፣ ኣብ ዋትኤቨር፣ ወይ ከዓኒ ሪሌሽንሽፕ ክንገብር፣ ሪሌሽንሽፕ ክንገብር ማለት ምስ ሓደ ሰብ ክንራኸብ፣ ክንረዳዳእ፣ ክንፋለጥ ገለመለ ወይ ኣብኡ ኸ እንታይ የድልየና? ኦኬ፣ ንብዙሕ ነገራት እዩ እዚ ኣተሓሳስባ፣ ኤክስኪውዝ ሚ፣ ክሕግዘና። ኦኬ፣ ንቕሓት መንእሰያት እቲ ዘለናዮ እኹል ድዩ? ሕጂ ንኣብነት እቲ ዘለኒ ንቕሓት ነቲ ክገብሮ ደልየ ዘለኹሲ እኹል ድዩ? እንታይ እዩ ዘድልየኒ ብንጹር? ኦኬ፣ ምኽንያቱ ካብዚኣ እንዳ ድኳን ጎይኻ ክትመጽእ ዘይትኽእል፣ ማራቶን ክጎይ ኢልካ ክትሓስብ ኣይከኣልን እዩ። ምኽንያቱ ትሬን ክትገብር ክትክእል ኣለካ፣ ሜንታሊ፣ ፊዚካሊ፣ ያ፣ ከምኡ ማለት እዩ። ሕጂ ክንፈልጥ ክንክእል ኣለና። ኦኬ፣ ንደልዮ ብንጹር ከነቕምጦ። ኣነ ብዙሕ ተዛሪበ እንድየ፣ ከመይ ማኒፌስት ንገብር፣ ከመይ ነገራት ንገብር፣ ከመይ ንሓስብ። ሕጂ ኣብ ሓሳብ፣ መብዛሕትኡ ሰብ ኣብ ሓሳብ ስለ ዝጠፍእ። ኦኬ፣ እኹል ምዃኑ ከመይ ንፈልጥ? ኦኬ፣ ንቕሓት መንእሰያት እቲ ዘለናዮ እኹል ድዩ? እኹል ከም ዝኾነ ኸ ከመይ ጌርና ንፈልጥ? ንኣብነት ድሕን ኣነ ኣለዉ ሰባት፣ እውይ፣ እንታይ እያ ትበሃል? ሓንቲ ሞዴል ነይራ፣ ገለ ዊንዶው ትበሃል፣ ገለ ዊንዶው ትበሃል። ግን ኣምሹር ኣምፅእያ ኣሎ፣ ሰሪሐልኩም ኣለኹም። ሕጂ ንሕና ንፈልጦ ናህና ጉድ፣ ናትና ጎደሎ ኣሎ፣ ካልኦት ዝፈልጥዎ ናትና ጎደሎ ኣሎ፣ ዘይንፈልጦ ከዓ ኣሎ። ኦኬ፣ ብዙሕ ሕጂ ኤሪያል ዊንዶው ድያ ትብል? ውይ፣ ረሲዐዮ ኣለኹ። ብዙሕ ክርስዕ ኮይነ ዘለኹ ካልእ ዓይነት እዩ። ብዝኾነ ሕጂ ግን ቢልድ እንዳገበረ እቲ ሓንጎለይ ሻርፕ እንዳኾነ እንዳተመለሰ ይመፅእ ኣሎ። ፅቡቅ እዩ ሜዲቴሽን ምግባር። ብዝኾነ ሕጂ እቲ ንሕና ንደልዮ ሲ ኡሲልና ዲና፣ ኣለና ዲ ክንገጥሞ ንኽእል ዲና፣ ንሰርሓሉ ዲና እንድዩ። ሕጂ ንቕሓት መንእሰያት፣ ኣነ ሕጂ መንእሰያት ክብል እየ፣ ምኽንያቱ ናይ መንእሰያት ስለ ዝግድሰኒ፣ ናይ ኤርትራውያን መንእሰያት ብጣዕሚ እዩ ዝግድሰኒ። ኦኬ፣ ንቕሓት ናይ ሙሉእ ዓለም የገድስ እዩ። ኦኬ፣ ግን ክእለታተይ ብትግርኛ ኣብዚኣ ነዞም ኣሕዋተይ ማለት እዩ፣ ናይ ካልእ ብኻልእ ቋንቋታት ብዙሕ ኣሎ። ኦኬ፣ ንቕሓት መንእሰያት፣ ንቕሓት መንእሰያት እቲ ዘለናዮ እኹል ድዩ? ኣነ ካብ ምሳኹም በሉ መንእሰይ ኮይነ ኣለኹ በዚ ጸሓሕፋይ። እቲ ዘለናዮ ፍልጠትና እኹል ድዩ ነቲ ንኸዶ? ያ፣ እኹል ምዃኑ ከመይ ንፈልጥ? ኮሽን ማርክ። እኹል ድዩ? እኹል ምዃኑ ሲ እዚ ጥራሕ ከይወድቀና ከመይ ንፈልጥ? እንታይ መረጋገፂ ኣለና? እዚ ኣነ ዝብለኩም ዘለኹ ፕሊስ ፕሊስ ፕሊስ፣ ሓንጎል ፈጣሪ ስለ ዝሃበና፣ ኦኬ፣ ንሕና ከዓ ስፔሻል ስለ ዝኾንና ድሌትና ክንገብር ንኽእል ኢና። ኦኬ፣ እሱ ኢልኩም ስምዕ ኣቢልኩም ሻላ ኣይትረኣይዎ። ፖዝ። ኦኬ፣ እንታይ እዩ እዚ? ሓንቲ ቃል ንገዛእ ርእሳ ብዙሕ ነገር ክትትንትነልካ ትኽእል እያ፣ ኣብቲ ናትና DNA ስለ ዓቂሩ ዘሎ። እንታይ እዩ እዚ? ብቀውታ ከነስተብህለሉ ክንክእል ኣለና። ያ፣ ምክንያቱ ብዙሕ ግዜ ሰባት፣ ደቂ ሰባት ዘይዕወቱ ምክንያቱ ኣብ ርእሶም ስለ ደይተሰርሐ፣ መጀመርታ እሱ ኢልካ ጥራሕ ስለ ዝኸዱ። ያ፣ ከመይ ጌርና እቲ ዘለናዮ ኣብቲ ንደልዮ፣ ካብቲ ዘለናዮ ኣብቲ ንደልዮ ንበፅሕ? ካብ A to B ስ ከመይ ጌርና ንበፅሕ? ሕጂ ንኣብነት ካብዚ እንዳ ድኳን ከይደ ድሕን ማይ ክዕድግ ኮይነ ድየ፣ ማይ እኮ ይዕድግነ፣ ድሕን ገለ ነገር ለሰይ ጨው ወይ ገለ ክገዝእ፣ ጨው ክገዝእ ድሕን ኮይነ እንታይ የድልየኒ እፈልጥ ድየ ኸ? ዋላ እሱ ኢለ እየ ዝኸይድ፣ ሰልዲ ከየልዓልኩ፣ ቦርሳ ከየልዓልኩ፣ ዋላ ካቦተይ ከየልዓልኩ። እሱ ኢልካ ብታይ ይበሃል። ሓንሳ ሓንሳብ ድሕን ጠጠው ኢለ ኢግኖር ግበሩኒ ኢኹም። ጀሚረ ኣለኹ። ብዝኾነ ንእሽተይ ሓንሳ ሓንሳብ ሲ ርእስኻ ከም ገለ ዲዚ ገለ ትኸውን ኢኻ፣ ኖርማል ኢሎም ኣለዉ። ስለዚ ሓንሳ ሓንሳብ ከምኡ ኾነ፣ ብዝኾነ ከምኡ ክብለኩም ሲ ከማን ኣይግባእን እዩ። ክድምስሳ ዶ? It's not fair። ብዝኾነ ሶሪ ድሕን ኣፌንድ ገይረኩም እዚኣ ተዛረብኳ። ኦኬ፣ ቀጻልነት ከ ኣለዎ ድዩ እቲ ንደልዮ? እቲ ንደልዮ ሲ ሕጂ ንኣብነት፣ ኦኬ፣ ኣነ ድሕን ክኸይድ ኮይነ እንዳ ድኳን ጨው ክገዝእ፣ ኦኬ፣ ኣብ ፍርቂ መንገዲ ድሕን መሓዛይ ረኺባትኒ፣ ንዕናይ ሻሂ በሊ ንስተ ኢላትኒ፣ ግድፍ ኣቢለ እየ ድየ ክኸይድ? ዋላ እታ ተድልየኒ ጨው ነዛ ገዛ እየ ደምፃላ? ኣብዚ ፅኑዓት ክንከውን ክንክእል ኣለና። ምስ ዝኸዱ ደይ ምኻድ። ኦኬ፣ ኤኒወይ፣ እዚ ንምንታይ ኣነ ኤክስፕሌን ዝገብረልኩም ዘለኹ? ኣነ ንዓኹም እየ ሎሚ፣ እዚ ንዓኹም ድሮፕ እየ ክገብረልኩም ዝደሊ ዘለኹ። ኦኬ፣ ንዓኻትኩም ገዲፈልኩም ክኸይድ እየ፣ ከመይ ትጥቀሙሉ። ኦኬ፣ ቀጻልነት ኣለዎ ድዩ እቲ ንደልዮ? እቲ ንደልዮስ፣ እቲ ትደልይዎ ትኸድዎ ዘለኹም ሲ ቀጻልነት ኣለዎ ድዩ? ኣብ ኩሉ እተን መጀመርታ ዝጠቐስኩን፣ ኣብ ኩሉ እቲ ትደልይዎ ኣብ ህይወትኩም ትኸድዎ ዘለኹም ሲ የድልየኩም ድዩ? መጀመርታ ቀጻልነት ኣለዎ ድዩ? ክትሰርሕሉ ዲኹም ዋላ ትዘናግዕሉ ዲኹም ዘለኹም? ክስቶ ዓርከይ ከይድዎ፣ ክስቶ መሓዛይ ከይዳቶ ድዩ? እንታይ እዩ? ሓደ ሓደ ነገራት ኣብ ዓለም፣ ኦኬ፣ ምስዚኣቶም ጉሩባ ኣለኹ ወይ ኣነ ናይዚኣቶም እየ ቢሎንጊን፣ ብሕልፊ ብሕልፊ ኣቦን ኣዲኡን ዘይዕበይዎ ቆልዓ፣ ኦኬ፣ ቢሎንጊን ይደሊ፣ ኣነ ናይዚኣቶም፣ ምክንያቱ ሮል ሞዴል የብሎምን። ዝጥምትዎ ሰብ፣ ደድንቕዎ ሰበይቲ፣ ደድንቕዋ ሰብኣይ፣ ደድንቕዎ ፍጡር ስለ ዘይብሎም፣ ኦኬ፣ ጥርሖም ስለ ዝኾኑ፣ እቲ ቫስል ጥርሑ ድሕን ኮይኑ ክምላእ ክኽእል ኣለዎ። ኦኬ፣ ንኽመልእዎ ኸ እንታይ እዮም ዝደልዩ? ናይ ዝኾነ ጉሩቦ ድሕን ፍስሕስሕ ወይ ፅብቕብቕ ወይ ድምቕምቕ ወይ ገለመልታት ኢሎም ምስኡ ክሕወሱ ደልዩ። ብዘይ ፕሮግራም ንዕኦም ጥቕሚ ዘይብሎም። ኣብ ኤርትራ ከዓ እዚ ብዙሕ ክህሉ እዩ። ምክንያቱ መብዛሕትኦም መንእሰያት ኣቦም ኣብ ወታደርና ስለ ዝነበሩ ኣይቀፅዕዎምን፣ ሴኪር ክስምዖም ኣብ ኣካባቢኦም ኣብ ገዝኦም ኣይነበሩን፣ ዋላ ተን ኣዴታቶም ዋትኤቨር። እዚ ሽግር ኣሎ። እዚ እቲ ናይ ፋሚሊ ዲስትራክሽን ከም ዘሎ ኣነ ቀደም ተዛሪበ። ሓደ ግዜ ሓዘን ከይደ፣ ቀደም እዩ፣ ክንደይ 5 ዓመት ድዩ ይገብር ዋላ ገለ፣ ኣብ ሓዘን ከድና ሲ ሕጅስ ብዛዕባ ሎምስ ኣብ ኤርትራስ ቆልዑት ብስነ ስርዓት ይእለዩ ኣለዉ ደው ገለ መለ። No way! ኣነ ክዓቢ ከለኹ፣ ኦኬ፣ ማይ ጉድነስ፣ ፍልይ ዝበለ ኣተዓባብያ እዩ። ፍልይ ዝበለ ኣተዓባብያ እዩ ካብ A to Z። ሕጂ ዘሎ ይፈላለ እዩ። ሕጂ ቡ ክትዕ ጀሚሩ ሲ ኖ ኖ ኖ ኖ፣ ናይ ሕጂ ፅቡቕ፣ ኖ፣ ናይ ቀደም ይፅበ። ምክንያቱ ኣቦኻ እመፅእ ምሸት ምሸት ኩላ ኣብታ ገዛ ተኣኪባ ትበልዕ ድያ ትድረር ድያ ትደቅስ ድያ ብሰዓታት ፕሮግራም ኣለካ። መን ኣበይ ኣሎ ኤግዛክትሊ ትፈልጥ። ሕጂ ግን ከምኡ ድዩ? እዚኣ ክትዋሕጠሎም ኣይደለየትን። እንኳዕ ኣይፈግኡኒ። ብዝኾነ እንድሓን ኣሕዋተይ ስለ ዝኾኑ ክብረት ስለ ዘለዎም ናባይ እምበረይ ንእሽተይ ክስታይ ክውን ኢሎም እዮም። ብዝኾነ እቲ ኣረዳድኣ ሲ ሓንሳብ ሓንሳብ ይውሕደና እዩ። ፅቡቅ ከየለናስ ፅቡቅ ኣለና ንብል። ናይ ብሓቂ ናይ ብሓቂ ከዓ ፅቡቅ ዘለዎ ኮይኑ እዩ ዝስምዖም። ሓደ ሰብ ዘይኮነስ ክልተ ሰለስተ ኣጓብዝ እዮም ንዓይ ተኻቲዖምኒ ኣለዎም። ቆልዑት ከ ኣለዎም፣ ንኣሽቱ ቆልዑት። ሕጂ በቲ ናታቶም ገዝኦም ነቶም ደቆም ዝርእይዎም ዘለዉ ድዩ ዋላ በቲ ናይ ኤርትራ፣ ኣብ ኤርትራ እዩ ተባሂሉ። ኣነ ናይ ገዝኦም ኣይኮንኩን፣ ጀነራል እዩ። ብዝኾነ ግን ብዙሕ ነገር ኣሎ ናይ ብሓቂ ዝመስለና ዘይርድኣና። ኣብቲ መቀንዲ መዛረቢየይ ክመፅእ፣ እዞም መንእሰያት ዘለዉ ብቲ ናይ ኩነታት ናይ ኤርትራ ብዙሕ ነገራት ጎዲልዎም ኣሎ። ምናልባት ሕማቕ ስምዖም ይኸውን እዩ፣ ግን that's a fact፣ ሓቂ እዩ። ብዙሕ ነገራት ጎዲልዎም ኣሎ። እዚ ጎዲልዎም ዘሎ ነገራት ከ ነፍሲ ተኣማንነት፣ ዋላ ብስነ ስርዓት ክሓስቡ ከማነይ ኣብቲ ነጥቢ ክበፅሑ ዲፊክልቲ እዩ። ምክንያቱ ኤክስፕረስ ስለ ዘይገበሩ ናታቶም ፊሊንግ ቆልዑት ከለዉ፣ ምክንያቱ ኤክስፕረስ ክገብሩ ኣይከኣሉን። ምክንያቱ ሴኪር መሬት፣ ምክንያቱ ክዘርእ ድሕን ኮንካ ጥጡሕ መሬት ክኸውን ኣለዎ ክፈሪ። ከምኡ እዩ ከዓ ሰብ ኣብ ሂወት። ብዝኾነ ንዕኡ ንማለት እዩ፣ ትተሓሳስባ ሲ ክእለታትን ኖሌጅ ሲ ኣለና ዲ ክንሓስብ ንክንክእል ኢለ እየ እዚኣ ክጠቕመና ምፅያ ዘለኹ። እዚ ሓሳብ ከም what ሓሳብ ስታክ ቢግ ታይም። እዚ ሓሳብ ከም ዝሰርሕ ከመይ ንፈልጥ? ኦኬ፣ እቲ ንደልዮ፣ ኦኬ፣ እቲ ንደልዮ ሓሳብ ከም ዝሰርሕ ከም ዝኾነልናስ ከመይ ጌርና ንፈልጦ? ንፈልጥ ክንክእል ኣለና። እዚ ንገብሮ ዘለኻ ዘለና፣ ኣነ ምሳኹም ኣለኹ ማለት እዩ። ቅዳሕ ድዩ ወይ ዝመስለካ? ይመስለካ ኢልካ ዲኻ እዚ ትገብሮ ዘለኻ ነገራት ቅዳሕ ድዩ? ኮፒ ኤንድ ፔስት ድዩ? ኦኬ፣ ቅዳሕ ድዩ ማለት እዩ። ኮፒ ፔስት ቅዳሕ ድዩ ዋላ ናትካ ድዩ? ናትካ ኦሪጂናል ሓሳብ ድዩ? ካብ ውሽጥኻ ድነቐለ ድዩ? ካብ ውሽጥኻ ድመፀ ድዩ? ዋላ ገይሮሞ ኢልካ ድዩ? ዋላ ገይሮንኦ ኢልካ? ያ፣ እዚ ከዓ ኣናዘር ኮሽን። እዚ ኩሉታት ድሕን በንሰንስርሊ ብሓቂ ድሕን ተመሊሱ ከመይ ንሓስብ ንኽእል ንፈልጥ? ያ፣ ናተይ ስራሕ እኮ መብዛሕትኡ ካብ ሓሳብ ክንርሕቕ ኢምፕቲነስ እዩ። ግን ክንሓስብ ኣለና። ግን ክደጋገም ከምዚ ዝመረተ ምሻሎ እንደገና ዓቐቕ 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 ከምኡ ክብል የብሉን። እሲልካ ኣሎ ምሽ ዋላ ወዲ ዋላ ጅብሉ እሲሉ ድመላለስ ሓሳብ ኣሎ፣ ቁም ነገር ዘይብሉ ኣሎ ምሽ እሲልካ ኬፍ ዘይብሉ። ኣነ ከምኡ የብለይን ሕጂ ፊኒሽ። ኦኬ፣ ግን ሓንሳብ ሓንሳብ ኣብኡ ትወርደሉ ሰዓታት ኣሎ ብብዝሒ ነገራት። ብዝኾነ ግን እቲ ዘድልየካ ጥራሕ ክትሓስብ ኣለካ፣ ምሽ እቲ ዘዘናግዓካ። ሓደ መሓዛይ ዳ ነይሩ ሲ ብከምዚታት ምስ ተዛረብና ኢሉስ ሓንቲ ላ ግን ክትምቅር ገድፋ ዘይክእል ኢሉኒ። ንዓኣ ድሕን ደይገደፍካያ በል እቲ ቦታ ሒዛቶ ደላ ንሳ ስለ ዝኾነት ኣብቲ ናፃ ኣእቲኻ ከተግፍሖ እቲ ስፔስ እቲ ኤምፕቲነስ ኣይከኣልን እዩ። ሕጂ ከዓኒ ናብ ካልእ ከየእትወኩም ንመለስ ናብዚ ገፀይ። ኣዓኻ ኸ እንታይ፣ ንዓኻ ኸ እንታይ ጥቕሚ ኣለዎ? ሕጂ ንኣብነት ንዓኻ ኸ እንታይ ጥቕሚ ኣለዎ? ዘይሓስብ ኣይንገድ ዝበሃል ነገር ኣሎ። ኦራይት፣ ሕጂ ኣነ እንዳ ድኳን ድሕን ከይደ፣ ኦኬ፣ ንመን እየ ዝኸዶ ዘለኹ? ጨወይ ከምፅእ ንዓይ ኣመቂረ ንኽበልዕ። እዚኣ ከዓ ክትምለስ ክትክእል ኣላ። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ ኣነፂርካ ዶ ኣለኻ? እዚኣ ሕጂ ጨወይ ኣምፅኤ ኣመቂረ ከም ዝበልዕ፣ ኦኬ፣ ኣነፂረያ ኣለኹ። የድልየኒ እዩ። ምስታ መሓዛይ ንዕናይ ዝበለትኒ ኣይኸይድን እየ። ምክንያቱ ክበልዕ ኣለኒ ኣነፂረ፣ ክሓስብ ክኽእል ኣለኒ እንታይ የድልየኒ። ንኣብነት ኤግዛምፕል እዩ ናይ ጨው። ኦኬ፣ እቶም ምሳኻ ዘለዉ ኸ ድሕን ካልእ ሰብ ኣለዉ ምሳኻ? ኦኬ፣ ናይ በይንኻ ድዩ ናይ ካልኦት? ናይ ካልኦት ድሕን ሰባት ኣለዉ ኸ? ኦኬ፣ እቶም ምሳኻ ዘለዉ ኸ ሓሳብካ ሓሲብካሎም ኣለኻ ዶ? This is very important. Okay. Okay. I will call you back. Alright, sweetheart. ኦኬ፣ ሓወይ። ኦኬ፣ እቶም ምሳኻ ዘለዉ ኸ ሓሲብካሎም ኣለኻ ዶ? ሕጂ ብሕልፊ ናይ ጉርቦ ወይ ናይ ገለ ክትገብር ከለካ ወይ ከዓ ንምሳኻ ዘለዎ ንሓደ ነገር ክትገብር፣ ኦኬ፣ ንዓታቶም ክሓሲብካሎም ዶ ኣለኻ? ከመይ እዮም ከ ንዓኻ ዝርእዩኻ? ኣብዚ ሓልዮትን ተገዳስነትን ፍቕርን ገለመለን እዚ ኦል ከ ኣለዎ ድዩ? ሓሳበይ ወሲድለይ ሓወይ። ኦኬ፣ ክእለት ናይ ምምዝዛን ኣለካ ዶ? This is very important። እዚኣ ኣገዳሲት እያ። ክእለት ናይ ምምዝዛን ዘይብሎም ሰባት ኣለዉ። ዋላ ተማሂሮም፣ ዋላ ዲግሪታት ይሃልዎም። ምክንያቱ ናይ ምምዝዛን ተምፅኦ ብቆልዓኻ ከለኻ ብራንች ናይ ብሬን ካብ ፍቕሪ ዝመፅእ ነገር እዩ። ኦኬ፣ ናይ ከመይ ኤክስፕሌን ትገብር፣ ከመይ ስምዒትካ ረጊሌት ትገብር። ኣነ ሰሪሐዮ ነይረ ኣብ ቀደም 5-6 ዓመት ዝሓለፈ። ኦኬ፣ እቲ ስቲም ሴልና ከመይ እቲ ፍቕሪ ሲ ከመይ ገይሩ ነቲ ኩሉ ስምዒታትና ከም ዝተናኸፈና፣ እሱ ከዓ ዓቢ ጥቕሚ ከም ዘለዎ ምስ ዓበና። ኦኬ፣ ዋላ ዲግሪ ኣለካ፣ ዋላ ማስተር፣ ዋላ PhD፣ ድሕን ስታክ ኮንካ ኣብ ናይቲ ቻይልድሁድ you are stuck፣ ፊኒቶ። ሕጂ ንደቅኹም ሕሰብሎም። ኣብቲ ናይ ቆልዓ ዝሰራሕኩ ከማን ነንእሽተይ ይረአዩ ዓቕሊ ተለኩም፣ ከመይ ጌርኩም ንደቅኹም ሒዝኩም ተውሕስሎም ህይወቶም ሙሉእ ከመይ ክኸውን። ብዝኾነ፣ ሕጂ ዘለና ኣብዚ እንዲና። ካልኦት ሰባት፣ ኦኬ፣ ክእለት ምርድዳእ ኣለካ ዶ? ኦኬ፣ ክእለት ምርድዳእ ኣለካ ዶ? ናትካ ኮሚኒኬሽን ከ ከመይ እዩ? ዲዚ ክኸውን ከለኹ ማይ ክሰትለኒ። ኦኬ፣ ናትካ ኮሚኒኬሽን ከ ከመይ እዩ ደቂ ነጋውስ? ከመይ እዩ? ክትመያየጥ ትኽእል ዲኻ? ዓቕሊ ኣለካ ድዩ? ኦኬ፣ ድሕን የብልካን፣ ብንእስነትካ ዘጥረኻዮ ድሕን የለን። ኦኬ፣ ሕጂ ኸኒ ከመይ ጌርካ ከተማዕብሎ ትኽእል ሓሳብ ኣለካ ዶ? ሰብ ክዛረበካ ከሎ ኸኒ ፐርሰናል ዲኻ ትወስዶ? ፐርሰናል ሓሳብ መፂ፣ ፐርሰናል ዲኻ ትወስዶ ዋላሲ መዐረየ ካብዚ ክመሃር እየ ኢልካ፣ እቲ ኣይድያ ትወስዶ፣ እቲ ሓሳብ ትወስዶ? This is very serious, okay? ሓደ ሓደ ሰባት ኣሎ፣ ዋላ ንጥቕሞም ድሕን ተዛሪብካዮም ሲ ፐርሰናል ወስድዎ፣ ከምዚ ንዕኦም ዝጎዳእካዮም ኮይኑ ዝስምዖም ሰባት ኣለዉ። ክትመያየጥ ዋላ ሓንቲ ክትገብር ዘይትኽእል። እስኻ ኸኒ ድሕን ፕሮግረስ ክትምዕብል ኣብ ቦታ፣ ዓቢ ቦታ ክትበጽሕ ድሕን ትኽእል ኮንካሲ፣ እዚ ኸ ክእለታት ኣለካ ድዩ? ከመይ ጌርካ ከም ተጥርዮ ኸ ትፈልጥ ዶ? ትፈልጡ ዶ ኸ? ንኹልና ሂንሺ። ኦኬ። ካልኦት ሰባት ካባኻ ንላዕሊ ተጠቂሞም ከመይ፣ እንተተጠቂሞም ከመይ ይስምዓካ? ሓሲብካሉ ዶ ኣለኻ? This is serious። ካልኦት ሰባት ነዚ ስኻ ትገብሮ ዘለኻ ወይ ትሓስቦ ዘለኻ ወይ ክትበጽሖ ኢልካ ዘለኻ፣ ካልኦት ሰባት ድሕን ተጠቀምቲ ኮይኖም ከመይ ይስምዓካ? ምጽራይ ጽቡቕ እዩ። ኦኬ፣ ምሁራት፣ ንኣብነት ተበለጽቲ፣ ሃፍታማት፣ ኦኬ፣ ከምዚኦም ዓይነት ሰባት፣ ኦኬ፣ ነቲ ንስኻ ዝሰራሕካሉ፣ ንኣብነት ኣነ ከይደ ነታ ጨው ድሕና ኣምጽኤያ፣ ኦኬ፣ ካልእ ሰብ ድሕን ንዓይ ከዓ መቂረ ክበልዕ ኢለ እታ ጨወይ ድሕና ኣምጽኤያ፣ ካልእ ሰብ ድሕን ተጠቂሙላ ኣነ ከመይ ድስማዓኒ ክብል ድየ? ኦኬ፣ ኣመቂሮም ይጠቀሙሉ፣ ኣነ ሕጉስቲ እየ፣ good luck to them ዲኻ ክትብል? ኦኬ፣ ምኽንያቱ ኣነ ምቁር ህይወት ስለ ዝደሊ ኣብ ገዛይ ካብ ዝመቀረ ጸብሒ ድመጸ ኣብ ገዛይ ምቁር ክበልዕ እየ ዝደሊ ኢልካ ኢለ ንኣብነት ድሕን ኣምጽኤያ ኣነ ወላ ሓንቲ ኣይሰምዓንን እዩ። ወይ ከዓ ኣነ ጨወይ ሓቢኤ ንበይነይ ኣመቂረ እየ ዝበልዕ፣ ኦኬ፣ ዲ ክብል? ከመይ እዚ ክንሓስበሉ ክንክእል ኣለና። ኦኬ፣ ምሁራት፣ ተበለጽቲ፣ ሃፍታማት፣ ኢጎ ዝደልዩ፣ ወዲ ክስቶ ኣብ ዘሎ ክበሃሉ ዝደልዩ ኣለዉ። ዋላ ሳንቲም ቀይሕ ኢንቨስት ከማን ዝገብሩ ሰባት ኣለዉ። ገንዘቦም ከፊሎም ሲ፣ ወዲ ክስቶስ ምስዚኦም ኣሎ ክብሉ ጓል ክስቶ፣ ከምኡ ሰባት ኣለና። ቅድሚ ሕጂ ሰሪሐ ነይረ። ገለ ገለ ሰባት ተለቂሐን ሲ ወርቂ ገብራ፣ ክዳን ክደና፣ ዋላ ገለ ምታት ማኣታን ካልኦት ሰባት ሲ ጽቡቕ ኣለዎ፣ ጽቡቕ ኣለዋ ክበሃላ ማኣታን ንኻልእ ሰባት ከቕንኣ ወይ ከሐጉሳት ንሳተን ኣብ ፕሮክሌም ኣብ ሆል ይኣትዋ። እዚ ኣሎ። ዋይ? ምኽንያቱ ምልኣት ናይ ነፍስ፣ ምልኣት ናይ ውሽጢ ስለ ዘየለ እዩ። Lack of ካብተን ኣታችመንት ዝበሃላ ኣነ ሰሪሐ ኣለኹ ኣብቲ ቪድዮ ናይ ቀደም። ካብተን ኣታችመንትታት ምስ ካብ ኣደ፣ ካብ ኣቦ፣ ካብ ወለዲ ትረኽቦ ወይ ከዓ ካብ ድዕቤካ ትረኽቦ ፍቕሪ ድሕን ጎዲሉካ፣ ስጋዕ ምስ ነብስኻ ሰሪሕካ ነብስኻ ትመልእ። ኣብ ካልእ ደኣ ከይደ ኣለኹ እምበር ደቂ ነጋውስ ስጋዕ ትፈልጥ ብዙሕ ነገራት የብለካ ማለት እዩ። ኤኒወይ፣ ስለዚ ሲ ክእለታት፣ ኦኬ፣ እዞም ካልኦት ሰባት እስኻ ዝገበርካዮ ካልኦት ሰባት መፂኦም ተጠቀምቲ ድሕን ኮይኖም ሲ ከመይ ይስማዓካ? ሓሲብካሉ ዶ ኣለኻ? What do you think? ሓቂ ናይ ምዃን ክእለታትካ ኸ ከመይ እዩ? ሓቂ ዲኻ ምስ ነብስኻ? ሓቂ ዲኻ ምስ ነብስኺ? ምክንያቱ ሓቂ ክትከውን ከማኒ ክእለታት የድልየካ እዩ። ምክንያቱ መብዛሕትኡ ሰባት ኣብ ዓለም ማስክ፣ ቅድሚ ሕጂ ተዛሪበሉ ኣለኹ፣ ማስክ ገይሮም እዮም፣ ፊሳድ ይበሃል፣ ማስክ ገይሮም እዮም ዝነብሩ። ኦኬ፣ ሓሚሞም ከለዉ ኣይሓመሙን፣ ተቐንዝዮም ከለዉ ኣይቀንዘውን፣ ጠምዮም ከለዉ ኣይጠመዩን። ኦኬ፣ ደኺዮም ከለዉ ኣየደኸዩን፣ ሃፍቲሞም ከለዉ ኣይሃፍተሙን። ወይ ከዓ the other way around ከለዎም የብልናን። ከምኡታት ከምቲ ክስታይ ብዙሕ ቆቢዓት መምስ ዝተፈላለየ ሰባት ዳስዋይ እዩ። ኤኒዌይ፣ ንሕና ብዙሕ ክእለታት እንዲና ዘለና፣ ሽግር ኣይኮነን። ኤኒዌይ፣ ሓቂ ክንዛረብ ሲ ክእለት ናይ ሓቂ ምዝራብ ከመይ፣ ሓቂ ናይ ምዃን ክእለታትካ ኸ ከመይ እዩ? ንሓደ ሰብ ደፊርካ "I don't like you" ክትብል ሲ ትኽእል ዶ? ወይ ከዓ ንሕጂ ንኣብነት ኣነ ኣብዚ "I love you" ንዓይ ኖርማል እዩ ይብል። ሓደ ሓደ ሰባት ኣይኽእልዎን፣ ኣነ ርዳእኒ እዩ፣ ምክንያቱ ብኡ ስለ ዝሰርሕ፣ ስርሐይ ብኡ ስለ ዝኾነ። ኦኬ፣ I understand። ኦኬ፣ ክእለታት ኣለና ድዩ ክንመሃር፣ ክንዓቢ፣ ክንገፍሕ፣ ክንዓቢ? ኦኬ፣ ንክትምዕብል ትምህርቲ ዝወሰድካዮ ኣለካ ዶ? ወይ ከዓ ዝወሰድክዮ ትምህርቲ ኣለኪ ድዩ? መፅሓፍ ተንብቢ ዲኺ? Let me read it from ድራማ። ድራማ ብጣዕሚ ፅቡቅ እዩ። ድራማ ዝተምሃሩ ሰባት ክእለት ናይ ዘረባ ኣለዎም። የማዕብሉ እዮም። እቲ ድፍረት የማዕብሉ። ኮምፖዥር ናይ ነብሶም ኣሎ። ካብ ፈጣሪ ዝመፅእ ኣሎ እንድዩ። ኦኬ፣ ግን ድሕን ተማሂርካሉ ከዓኒ ብዝበለፀ ትፈልጥ ኢኻ፣ ኣዌር ትኸውን ኢኻ። ሶ ይሕግዘካ ማለት እዩ ንኸይትሓፍር፣ ከመይ ትዛረብ፣ ገለመታት ገለመታት። ኦኬ፣ ኣበይ ኮንሰንትሬት ትገብር ድሕን ተማሂርካሉ፣ ድሕን ተማሂርካ ስለ ድጥርንፍዎ ከመይ ድሓይሽ ብመፅናዕቲ ይቐለልካ። ትምህርቲ ይጥቕም ኣለዎ። ኦኬ፣ ኦኬ፣ ድራማ፣ ማትስ፣ ኦኬ፣ ሶሻል ወርከር። ኦኬ፣ ፖዝ እሞ ክንደይ ግዜ ደኣ ማይ ክሰቲ ቅድሚኹም ዝኾነ እየ። ትምህርቲ ሲ ድልዋ ዲና ክንመሃር? እቲ ደልየና ነቲ ንፃወቶ ከዓሲ ነቲ ንፃወቶ ታራ ፓርቲ ሲ እቲ እንታይ ዓይነት ትምህርቲ ምዃኑስ የድልየና ድዩ? ኣነ ሊስት ገይረዮ ዘለኹ ሕጂ ድራማ ኢለ፣ ማትስ ኢለ፣ ሶሻል ወርከር፣ ሶሲዮሎጂ ክሕዘካ፣ ኦኬ፣ ሶሲዮሎጂ ክሕግዘካ ዳ ክሕግዘካ፣ ኦኬ፣ ክሕግዘና ወይ ከዓ ንክሕግዘና ሲ ንገብሮ መፅናዕቲ ትምህርቲ ኣሎ ዶ? ኣበይና ከነድምዕ ኣለና ድዩ? ንፁር ሓሳብ እንታይ ዓይነት ሳብጀክት ተተማሃርና ኢኸኒ ዝሕግዘና? እንታይ ዓይነት ተንበብና እዩ ዝሕግዘና? እንታይ ክንከውን፣ ብጣዕሚ ቀሊል እዩ። እንታይ ክንከውን ድሕና ኣብ ሓንጎልና ፈሊጥና ኣበየና እየ ከድምዕ፣ ኣብ ዝኸድኮ ከይደ ዓዲ ኣበየና እየ ከድምዕ፣ ክሰርሕ ዝደሊ ኢለ ድሕን ፈሊጠ ኣበየና የፅንዕ ይፈልጥ። ሕጂ ሓደ መዓስ ተኣኪብና ነርና፣ ሓንቲ ጓል ትብለኒ ሲ ጠበቃ ክኾን ሕጂ መፅያ፣ 6 ወርሒ ኢላ ድበለትኒ፣ 3 ወርሒ ገይራ ካብዚ ኣፍሪቃ ቀልጢፋ መፅያ። እንታይ ትገብሪ ኢኺ ገለ ኢለያ፣ ጠበቃ። ሕጂ ተጣዒሰ ከማንሲ ካልኣይ፣ እቲ ኣነ ዝበልክዋ ሲ ካልኣይ ነገር ሲ እንታይ ኣሎ ትደልዮ? ሕጂ ሲ ክትጣበቅ፣ ሕጂ ኣነ ሳይኮዳይናሚክ ስለተማሃርኩ ስትሬት ኣወይ እቲ ሽግር ኣናላይዝ ናይ ምግባር ኣሎ እቲ ሓንጎል ኣውቶማቲክ ከምኡ እዩ ድሕን ከምኡታት ተማሂርካ። ሕጂ ኣብኡ ትጣበቕ። ሕጂ ኣብ ኤርትራ ሕጂ ስለ ዝመፀት ብዙሕ ሽግራት ከዓ ስለ ዝሓለፈት ክትጣበቕ ደልያ ኣላ። ብነብሳ ክትጣበቕ ደልያ ኣላ፣ ብህዝባ ክትጣበቕ ደልያ ኣላ። ሕጂ ኣብኡ እዩ ደሎ ክትብል። ኣነ ከዓ ኢለያስ ኣብዚ ዓዲ ጠበቃ ክትከውን፣ ኣቦይ ጠበቃ ነይሩ። ኦኬ፣ ሕጂ ጠበቃ ንክትከውን ቦታ ዓይነት ሰባት ድሕዝዎ ነገራት ኣሎ ኣብ ዓዲ እንግሊዝ ማለት እዩ። ከምዚ ናይ በዓል ጥብቅነት ናይ ሕጊ ተዳ ኮይኑ ጁሽ እዮም ዝሕዝዎ። ከምዚ ናይ በዓል ኬሚስ ሕክምና ገለመለ ኢንድያ። ኦኬ፣ ኣብ ሸቐጥ ኣብ ገለመልታት ከዓኒ ኣዕራብ ገለመታት ከምኡ። ኦኬ፣ ሕጂ ከምኡታት ኣሎ። ሕጂ ኣነ ኢለያሲ ካልኣይሲ ኣለኪ ዶ? እንታይ እዩ ዝበሃል? ጠበቓሲ ከይከብደኪ፣ ምክንያቱ ምስቲ ዕድሚኣ ኣተሓሒዘ እንድየ ዋላ ኣብዚ ዓዲ ዝተወለዱ ከማነይ ብጣዕሚ ብዙሕ ክስታይ እዮም ዝኸዱ። ምክንያቱ ክላየንት ክትደሊ ኢኻ፣ ጠበቓ ድሕን ክትከውን ኮንካ ክላየንት ክትደሊ ኢኻ። ሕጂ ኣነ ብኡ ስለ ዝኾነ ኣይ ውሽ ከማነይ ኖ ካልኣይሲ ኣለኪ ዶ ኣይበልክዋን ኢለ። እወ እወ ንፍዕቲ ፅቡቅ ገለ መልታት ግን ኣይ ዶንት ኖው ኣይከኣልኩን። ሶሲ የ ሕጂ ክንፈልጥ ክንክእል ኣለና፣ ሓቂ ክንከውን ክንክእል ኣለና ምስ ነብስና። እቲ ንደልዮ ሳብጀክት ሲ በቲ ድወረደና ድዩ ወይ ከዓ ናይ ብሓቂ ጥሙሕቲ ኣለና፣ ራእይ ኣለና። ኣነ ምሽ ብለኩም መምህር ክኸውን ሲ ካብ ብቆልዓይ ይርዳእኒ ነይሩ። ከመይ እተን መምሃራን ድምህራና ዝነበራ ኣዝማድና ከዓ ስለ ዝኾና ድዩ ናታተይ ኣነ ድፈትወን ኣንስቲ ይከዳደንአን ገለ መልታት ሽኮሪናታት እየን ነይረን። እንዳ ሸወደን እየ ኣነ መጀመርታ ትምህርቲ ጀሚረ ኣብ ኣስመራ። ሕጂ ኣብኡ ዝነበራ ዝምህራ ዝነበራ ሽኮሪናታት ኣንስቲ ኣከዳድንአን ፅቡቃት። ሕጂ ደስ እየን ድብለኻ ኖ ብኸምኡ ድኸውን ገለ መልታት። ብዝኾነ ሓቂ ክንከውን ኣለና። እንታይ ክንመሃር፣ እቲ ንመሃሮ ኸኒ ክንጥቀመሉ ዲና? ኦኬ፣ ዋላ ኡሲልና ኢና። ከምዚ ንኣብነት ሓደ ቆልዓ ድሕን ኣቦኡ ይቅጥቅጦ ነይሩ ፖሊስ ክኸውን እዩ ዝደሊ። ኦኬ፣ ዓይነታት ኣሎ፣ ኩሉ ግዜ ኣይኮነን ግን ወይ ከዓ ከም ገለ ገይሩሲ ወይ ከዓኒ ቡሊ ድሕን ድግበር ኮይኑ፣ ድሕን ድብል ኮይኑ፣ መብዛሕትኦም ቡሊ ዝተገበሩ ንፉዓት እዮም ዝኾኑ። ካብቶም ቡሊ ገበርቲ፣ እቶም ቡሊ ገበርቲ ናታቶም እሹ ስለ ዘለዎም እንድዮም ቡሊ ዝገብሩ። ብዝኾነ ኣብ ከምኡታት ጃስቲስ ሰርቭ ክገብሩ ዓይነት እዮም ድደልዩ። ብዝኾነ ኣብ ወረቐተይ ክምለስ። ሕጂ እዚታት ከመይ ጌርና ክንከይድ? ናብራ ከቢድ እዩ፣ ስድራ ክንሕግዝ ኣለና። ዕድሜና ምንዳኸደ ስለ ዝኸደ ናይ ግድን ክንወልድ ክንዕቢ ኣለና። ኣብ ምስ ደቅኻ ትመሃር ትኽእል ኢኻ። ኣነ ኣለኹ እንታይ ይበሃል? ሶ ትምህርቲ ግዜ ኣይፈልን እዩ። ክትመሃር ድሕን ፅምእ ኣለካ ክትመሃር ትኽእል ኢኻ። ኤኒወይ ብዝቐለለ ተንብብ ዶ ተንብብ ዶ ዋላ ከስላን ኢኻ? ሌዚ እንታይ እዩ ዝበሃል ብትግርኛ? ህኩይ፣ ህኩይ ዲኻ? ህኩይ ኮንካስ እቲ ዝደለኻዮ ብሩህ፣ ግን ንስኻ ግን ህኩይ ድሕን ኮንካ ክትበፅሖ ኣይትኽእልን ኢኻ። ማቻ ይግባል እቲ ናቲ ቫይብሬሽን ከማነይ እቲ ስኻ ክትኮኖ ዝደለኻ ላዕሊ፣ እቲ ደለኻዮ ኣብ ታሕቲ ማች ኣይገብርን እዩ። ምክንያቱ ኩሉ ግዜ ኦኬ ኣብዚ ዘሎ እዩ ስሒቡ ነዚ ደምፆ። ኣብዚ ድሕና ኣለኻ እዚ ድደለኻዮ ስሒብካ ኣብዚ ከተምፅኦ ትኽእልና። ስለዚ ንዋላ ካ ካ ካ ኮይኑ ሕጂ ኩሉ ግዜ እንደ ነዞም ዋዳ ጥዋዕዋዕ ዘብሎም ንኩልና ማለት እዩ። ኦኬ፣ ተንብብ ዶ? ትምህርቲ ዘለዎ ቪድዮታት ትርኢ ዶ? ሕጂ ንኣብነት ይብሉ እዮም ኣብዚ ኣነ ክሰምዕ ኣብ ፀርፊ ፀወታ ገልመለ ዘለዎ ብዙሕ ሰብ ይፀንሑ፣ ኣብቲ ትምህርትታት ዘለዎ ግን የ ምክንያቱ ዓቕሊ የለን። ኦኬ፣ ዓቕሊ የለን ሕጂ። ምክንያቱ ከምኡታት እዩ ድሽየጥ፣ ዋላ ናይ በዓለገ ተጌርካሉ እዩ ድሽየጥ። ሴክስ ሴልስ ይብሎ። ሕጂ ጥርሓ ሰበይቲ ድጌርካ ኣብ ጥቓ ድሕን ዋላ ዝኾነ ፕላስቲክ ጌርካ እታ ፕላስቲክ ትሽየጥ። ምክንያቱ እቲ ሓንጎል ከምኡ ስለ ዝሰርሕ ኣብ ርእሲኻ ኩሉ ነገር ዓፅዮም ክዘናግዑ ስለ ዝደልዩ። ምክንያቱ ኮሜድያን እኮ የብልናን ንሕና እኮ፣ ብዙሕ ይጎዲሉና ደሎ ኮሜድያን ሲ። ካብቲ ዘለና ጭንቀት ኣዕርፍ ዘብሉና እኳ የለውን። ኣብ ርእሲ ዋላ ክትዛረብ ጆክ ክትገብር ከማነይ ሲ ሰብ ሰንሲቲቭ ኮይኑ ረቂቑ ሰብ። ስለዚ ብዝከኣለኩም መጠን ግን 20 መዓልቲ ወይ 21 መዓልቲ እዩ ሓንጎልና ኮንዲሽን ክንገብሮ ድሕን ደሊኹም። ንኣብነት ኣብዚ ከምዚ ናተይ ዓይነት 21 መዓልቲ ድሕን ርኢኹም ደፈነትሊ ኣብቲ ናይ ቀደም ኣይትምለሱን ኢኹም ኣበደን። እቲ ሓንጎል ከምኡ ስለ ዝሰርሕ ጥዑም ጥዑም ስለ ዝጥዕሞ ማለት እዩ። ፍልጠት ፅምኢ ናይ ፍልጠት ስለ ዝሕዝ ደቂ ነጋውስ። ኦኬ፣ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ እሞ ከዓ። ስለዚ ከመይ ጌርና፣ ኣነ ብዙሕ ብሓንጎል ተዛሪበ እየ፣ ከመይ ጌርካ ቀየር ንሄለት ከዓ ሕጂ 21 መዓልቲ ንሓደ ነገር ድሕን ጌርናዮ ማነፈስቲ ይኸውን እዩ፣ ይኸውን እዩ። ሓንጎልካ ከዓ ኣይትኸይድን ኢኻ። ሕጂ ኣነ ንቀደም ብፍጹም ፍጹም ኣብዚ ናይ ገለ መልታት ዝስማዕ ገለ መልታት ብፍጹም ከይደ ኣይፈልጥን እየ ነይረ። ኮምፕሊትሊ ኣብ ካልእ ቦታ ነይረ። ግን ኣብዚ ምስ ሓመምኩ፣ ኖ፣ ኣብዚ ዝነበርኩ ትሪትመንት ሕከመሉ ዝነበርኩ እሱ ገልጠምጠም ጥራሕ እየ ዝሰምዕ ነይረ። ገልጠምጠም ዛንታይ እንጂ ሕጂ ኣብኡ ኣብ ርእሲኻ ክፈልጥ ደልየ what's going on፣ እንታይ እዩ ኢምፕቲ ቦታ ዘሎ ክመልኦ ዘለኒ ሲ እንታይ እዩ ኢልካ ትመፅእ ምሽ? ከምኡታት እንድሕን ኣነ ኣብኡ ከይደ ከይተተንከፍኩ ወፅየ እዩ ከዓ ንዓይ ክረዲት ዘለኒ። ድሕን ኣነ ኢንቨስት ገይረ ኣብኡ እዩ ከዓ ንዓይ ፈጣሪ ከዓ ክረዲት ዝህበኒ። ኤኒዌይ ቪድዮታት የብል እንደ ግን ኣነ ድሰምዖ ወይ ከዓ ንድሪኦ ደንብቦ ግን ፍልይ ዝበለ እዩ። ሕጂ ግን ብዝያዳ ቲክቶክ ከማን ኣቱ ይሰምዕ ኣበይ ኣብ ክንዲ ምንታይ እቲ ሰብሲ ኣብ ቃንዛ ስለ ዘሎ ሲ ነንሕድሕድ እናኸስ ነንሕድሕድ ይማናጨ፣ ኣነሰሰሪ ነገራት ከምዚ ናይ ወገን፣ ናይ ኣውራጃ፣ ናይ ሃይማኖት፣ ናይ ገልምታት እዚ ከምሽ ደይ እንታይ ይበሃል ዘዳኽም ነገራት፣ ብጣዕሚ ዘዳኽም ነገራት ንዕኦም ኣይጠቅም ነቶም ተዛረብቶም ፋልሶ። ሕጂ እዚታት ገዲፍካ ሲ ስርዓት ገይሩ ተሓንጎል ሲ ኣብዚ ከምዚ ክትመፅእ ትኽእል ዶ? ይከኣል እዩ። 21 መዓልቲ ድሕን ፕራክቲስ ጌርካ ኣብ ናይ ትምህርቲ ኣብ ናይ ምንባብ ሽዑ ጥዑም ጥዑም እዩ ዝሰማዕካ። ዋላ እቲ ነብስኻ ከማነይ ጥዕና እዩ ዝመልኦ። ምክንያቱ ኣብ ፀርፍን ኣብ ነጋቲቭ ቶትስ ኣብ ነጋቲቭ ነገራት ድሕን ውዒልካ ነብስና ኣሲድ እዩ ዝቕየር። ኣብ ፅቡቅ ድሕን ውዒልና ግን ኣልከለይን ይቕየር፣ ጥዕናና መልእ። ያ ብዙሕ ኣነ ተዛሪበ ኣለኹ። ኣባላልዓና፣ ኣሳተያትና፣ ፅሬት ሓንጎልና፣ ፅሬት ገዛና ድሕን ኣሰሚሩልና ፅቡቅ ነገራት ክንገብር ንኽእል ኢና ኣብ ሂወትና ኢለ ይኣምን። ከምኡ ከዓ ተዛሪበ ኣለኹ ኣብዚ። ዝኾነ ተንቢብና ትምህርቲ ዘለዎ ቪድዮ ትርኢ ዶ ንኽእል ኢና? ዓቕሊ ኣለና ድዩ? ኣነ ኣይ ኣንደርስታንድ፣ ግን ከምዚ ዝበልኩም ጌርካ ክብፅሕ ከኣል እዩ። ጎል ድሕን ኣለካ ኣብ ሂወታ ኩሉ ሰብ ዝዕወት፣ ኦኬ፣ እሱ ኢሉ ኦቨርናይት ዝዕወት የለን። ኢንቨስት ክትገብር ክትክእል ኣለካ። ኢንቨስት ድሕን ጌርካ ዘይትዕወተሉ ምክንያት ኣበደን የለን። ናይ ግድን ትዕወት ኢኻ። ጥራሕ ሲ ቀፃሊ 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 ክትብሎ ኣለካ። ተስፋ ዘይምቑራፅ። ትምህርቲ ይሕግዘና እዩ፣ ፍልጠትና ክሰፍሕ፣ ሓሰብቲ ግን ኣይገብረናን እዩ ኩሉ ትምህርቲ። ኦኬ፣ ሕጂ ንኣብነት፣ ኦኬ፣ ብዙሓት ምሁራት ኣለዉ ኣዛዊሮም ክሓስቡ ዶ ይኽእሉ? ዝኾነ እንታይ እዩ ዝበሃል ወዲ ሹቕ ከጥፍኦም ዝኽእል ኣለዉ። ኦኬ፣ ምክንያቱ ትምህርቲ ይቅበልዎ ተባህልዎ ስለ ዝገብሩ እዚ ሓሰብቲ ኣይገብረናን እዩ። ይመረካ ኣበል ኣልካ ትፅሕፍ፣ ኣበል ኣልካ ትፅሕፍ፣ ከመይ መፅያ ኢልካ ክትሓስብ ድሕን ጀሚርካ ግን ሓሳብ ኣይገብረካ። ስለዚ ነቲ ዝተምሃራ ካባኻ ንላዕሊ ኣፈልጣ እዩ። ኦኬ፣ ግን ከመይ መፅያ ኣፈልጣ ዶ ካልእ ሕቶ። ኣነ ነቶም ተምሃሮ ዘይኮነሲ ኢንጀነራል ክብል ክብረት ንትምህርቲ ንተምሃሮ ንመምሃራን ንኩሎም ኣለኒ እንድዩ። ኦኬ፣ ግን ኣነ ክብል ዝደለኹ ምሁር ኢንቴሊጀንት ኣይገብሮን እዩ። ኦኬ፣ ደይ ተምሃሩ ኢንቴሊጀንት ኣለዎ ናይ ፈጣሪ። ኦኬ፣ ጊፍትድ ዝኾኑ ሰባት ኣለዉ። ሪሰንትሊ ሓደ ክብል ሰሚዐ ሲ፣ anyway, I don't wanna bring that ከምፁ ኣይደልን እየን። ግን ኣሎ ምሽ ሰባት ኣለዉ ፈጣሪ ዝህቦም ኣለዉ ድውሕዝ ፍልጠቶም። ኦኬ፣ ግን ስለ ድውሕዝ ፍልጠቶም ሕሱር ማለት ኣይኮነን። ግን ይሂብዎም፣ ምክንያቱ ፈጣሪ ሂብዎም፣ they just give it whatever ይሂብዎ። ካብ ደኣስሮ ድሕን ተኣሲሩ ስለ ድእስር ይሂቦ። ሕጂ ኣነ ምሽ እኒሄ ኣለኩም፣ ኦኬ፣ ሒዘዮ እኮ ክመውት ይኽእል እየ። ሓጢኣት እዩ፣ ግን ክህብ ኣለኒ፣ ክህብ ኣለኒ ዝያዳ ካይመፀኒ ፍልጠት። ኦኬ፣ ስለዚ ከምኡ እዩ ክኸውን ዘለዎ። ምዝኾነ፣ ኦኬ፣ ኣብ ዝደለናዮ እዚኣ ፒንክ ጌርናዮ ዲና? እወ፣ ናይዞም ምሁራት ብሕማቕ ዘይኮነሲ ከምኡ እዩ። ትወፍር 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 100 ዓመት ድሕን ወፊርካ ደኣ ናይ ግድን እዩ ጥዋዕዋዕ ከተብሎ። ዲግሪ ድዩ ዋላ ኩሉ ዓመት ኩሉ ዕድሜኻ ኢኻ እኮ ተማሂርካ ዘለኻ። ኩሉ ዕድሜኻ ተማሂርካ፣ ኩሉ ዕድሜኻ ወፊርካ ኣለኻ። እዚ ከማነይ ንእሽተይ ዕርፍ ዝበለ መሬት ዕርፍ ዝበለ ነገር ስለ ደየለ እምበር ካልእ ክትገብር እኮ ዝግባእ። ያ ሓንጎልካ ከዓ ፈጣሪ ክኸፍተልካ ክኽእል ኣለዎ። ብዝኾነ ያ ሓቀይ፣ ኣነ ብጣዕሚ ሕማቅ ክዛረብ ፍፁም ፍፁም ኣይደልን እየ። እንታይ ማለት እየ ማለት ሲ ዝተምሃረ ፅቡቅ እንድዩ፣ ግን ተምሃረ ማለት ሲ ኩሉ ማለት ኣይኮነን። ዘይተምሃሩ ብዙሕ ነገራት ከፍርዩ ዝኽእሉ ኣለዉ ንማለት እያ። ትምህርቲ ግን ፅቡቅ እዩ፣ ምክንያቱ ነቲ ዘለካ ፍልጠት ኦኬ የረጋግፀልካ። እሰይ ኣብዚ ደለናዮ ክንበፅሕ እዚ ንደልዮ ዘለና ቅድሚ ሕጂ ተገይሩ ዶ? ኦኬ፣ እዚ ንገብሮ ዘለና ኮፒ ኤንድ ፔስት ድዩ? ቅድሚ ሕጂ ተገይሩ ድዩ? ኦኬ እዩ ዝብል ዘለኹ። እዚ ሕቶታት ደቂ ነጋውስ ንዓኻትኩም እዩ። ከመይ ተገይሩ ኣብነት ነጣየቕ? ከመይ ተገይሩ ኣብነት ክነጣየቕ ክንክእል ኣለና። ኦኬ፣ ኣብ ርእሲኡ ከዓ ሓደ ሓደ ነገር ዘሰክፈካ ናይ ኤርትራ ነገር ሲ፣ ኤርትራ ሲ ምስ ኤውሮጳ ሓንሳብ ሓንሳብ ኣወዳደርዋ፣ ሓንሳብ ሓንሳብ ምስተን ናፃ ዝኾና ተዓፅየን ዘይፈልጣ ዓድታት የወዳድሮ። ቅጭ ደምፃኣልካ። ዋ ከመይ ጌርካ ንሓንቲ ሰብሲ ኣብ ሓደ ገዛ ን30 ዓመት ድሕን ተዓፅያ ነይራ። ለሰ ኤርትራውያን ሲ ኣብቲ ዓዶም፣ ኣብቲ ዓዶም ሲ ብዘይኮኑ ዓይነት ሰባት ሲ ተዓፅዮም እዮም ዘለዉ። ሕጂስ ምስቶም ተፈቲሖም ኣብ ኩሉ ዓለም ፋሕ ኢሎም ኣክሰስ ዘለዎም ሲ ከመይ ጌርካ ተወዳደሮ? It doesn't even make sense, you know? Anyway፣ ብዝኾነ ነዚ ፍልጠት ክንእክብ እንታይ የድልየና? ኣየናይ ቴክኖሎጂ ወይ መፃሕፍቲ፣ ዓበይቲ ሰባት ተመክሮ ዘለዎም? ሕጂ ምስቶም ዓበይቲ ንእሽተይ እዞም ንኣሽቱ ተጋጭዮም እንድዮም ዘለዉ። I understand, okay? ግን ኢንፎርሜሽን እቶም ዓበይቲ ወይ እቶም ናይ ቀደም ዋትኤቨር ኣለዎም። ናታቶም ሓሳብ ኣይትውሰድ፣ ግን እቲ ኢንፎርሜሽን ዘለዎም ወሲድካ ኣናላይዝ ምግባር ግን ፅቡቅ እዩ። ካብ ዓበይቲ ሰባት ማለት እዩ። ከም መፃሕፍቲ፣ ሰብ እኮ መፅሓፍ እዩ ሪኮርድ እዩ ዝገብር ምሽና፣ ሰብ ሪኮርድ ጥራሕ እዩ ዝገብር። ኦኬ፣ ሕጂ እቲ ሪኮርድ ዝገበርዎ ከማነይ ናታቶም እዩ፣ ናታቶም ኣጠማምታ ስለ ዝኾነ ካብቲ ኢንፎርሜሽን ተምፅእ፣ ካብቲ ኢንፎርሜሽን ተምፅእ፣ ካብቲ ኢንፎርሜሽን ትምፅእ። እሳ ግን ናይ መጨረሽታ እዚ ኩሉ ነገራት ኣብ ውሽጥኻ ኣቲኻ ኣናላይዝ ክትገብራ ትክእል ኣለካ፣ ወይ ከዓ ንስኺ ከምኡ ክትገብራ ትክእል ኣለኪ። ኦኬ፣ ፀሓይ ምሽ መፅእ፣ ቁሪ ከዓ መፅእ። ብድኾነ ነዚ ፍልጠት ክንእክብ እንታይ የድልየና? ኣየናይ ቴክኖሎጂ መፅሓፍ ኢልና ኣለና። ዝኾነ ነገር ሓደ ነገር ክንገብር ከለና ኦኬ እንታይ እዩ ዘድልየና? ኦኬ፣ እንታይ እዩ ከነብል ዘለና? ሕጂ ኣነ ክመሃር ክኸይድ ከለኹ ብዙሕ ናይ እንታይ ዝበሃል ናይ ሓንጎል መፅሓፍቲ ኣንቢበ። ኦኬ፣ ፊልማት ክሊፓት ርኤ። ኦኬ፣ ብዙሕ ኣርቲክልስ ኣንቢበ። ምክንያቱ ንዓይ ማእታን ክሕግዘኒ ነቲ መርመራይ። ኦኬ፣ ስለዚ ሲ ነቲ ንደልዮ ዘለና ሲ ካበይ ኢና እቲ ኢንፎርሜሽን ንምፅኦ ንዝደለናዮ? ዋላ ንክትምርዖ፣ ሓንቲ መርዓት ንክትምርዖ ድሕን ኮይና ካብ ዝተመርዓዋ ከይዳ ኢንፎርሜሽን ድሕን ኣምፅያ ዝያዳ እንታይ ይበሃል ፍልጠት ደሊባ ኣላ። ካብ ክልተ ሰለስተ ተደኣ ኮይኑ ከዓ ዝበለፀ። ኦኬ፣ ካብ ንሳ ናተይ ናይ በይነይ እየ ዝደሊ ገለመታት ኖ፣ ናትኪ ክህልወኪ ክኽእል ኣለዎ ኣተሓሳስባ። ቤሎኺ ከመይ እዩ ዝኸውን? ኦኬ፣ ቤሎኺ ከመይ እዩ ዝኸውን? ኮሮናኺ ከመይ እዩ ዝኸውን? ጫማኺ ገለመለ፣ እዚ ኩሉ ናትኪ እዩ። ኦኬ፣ ግን እንታይ ክንደይ ሰብ ከመይ ጌርካ ክንደይ ይኣክል ገለመልታት እቲ ካልእ ግን ኢንፎርሜሽን ክትሓስብ ኣለካ። እቲ መርዓ ሓሳብ ናትካ እዩ፣ ፅፉፍ ናትካ ክኸውን ኣለዎ። እቲ ካዳድና ኩሉ ስእሊ ኣሎ፣ ግን እቲ ኢንፎርሜሽን ካብ ደገ ዝመፅእ የፀብቐልካ። ኦኬ፣ ኣብዚ ቅልጡፍ ሓሳባይ ተንታናይን፣ ኣብዚ ቅልጡፍ ሓሳባይን ተንታናይን ሓሳብ ምዃን የድሊ። ኦኬ፣ በቲ ድበሉኻ ሃው ክትብል የብልካ፣ ንፉዕ ክትከውን ኣለካ። ንፉዕ ሓሳባይ ንፉዕ ተንታናይን ክትከውን ኣለካ ነቲ ዝገብሮ ነገር። ኣነ ንኣብነት መርዓ ኢለ፣ እሱ ሓደ ካብቲ ዓቢ ነገር ኣብ ሂወት ናይ ወዲ ሰብ ስለ ዝኾነ። ክትመሚ እቲ ሓበሬታ እዚ ከመይ ንሓስብ ይሕግዘና። ኦኬ፣ ከንብባይ እንደገና። ኣብዚ ቅልጡፍ ሓሳባይን ተንታናይ ሓሳብ ምዃን የድሊ። ክንመሚ እቲ ሓበሬታ እቲ እዚ ከመይ ንሓስብ ይሕግዘና። I hope ተረዲእና ክትኮኑ። My goodness፣ ሎሚ ግን ሓይሽ ዶ? ሎሚ ሓይሽ። የደቂ ነጋስ ፈተኩም ኢኻ። ናትና ሓሳብ ከተምፅእ፣ ናትካ ሓሳብ፣ ናትካ ደኣ፣ ናትካ ሓሳብ ከተምፅእ፣ ኦኬ፣ ግን ምስ ደቂ ሰባት ከም ዝብለኩም ክትሕወስ ኣለካ። ናትካ ሓሳብ ከተምፅእ ሓንሳብ ሓንሳብ ኣብ ዝኾነ ቦታ ድሕን ተሓዊስካ ሓድሽ ሓሳብ ይመፀካ። ኦኬ፣ ገለ ነገር ካብ ውሽጥኻ የባራብሩልካ። ከምቲ ዝበልዎ ኣይኮንካን ትኸይድ። ኦኬ፣ ግን እቲ ዝበልዎስ ንዓኻስ ሓደ ነገር ወይ ንዓናስ ሓደ ነገር ሓሳብ ይፈጥረልና። ሓንጎልና ብሕልፊ ድሕን ፅሩይ ኮይኑ ብዝኾነ ክትመሚ። ኦኬ፣ ክደግማ እየ። ኣብዚ ቅልጡፍ፣ ኖ፣ ኣብዚኣ እንድያ። ናትካ ሓሳብ ከተምፅእ ግን ምስ ደቂ ሰባት ክትሕወስ ኣለካ። ዝያዳ ምስ ዝተፈላለዩ ሰባት፣ ዓሌት፣ ኣተዓባብያ ዘለዎም ሕብረተሰብ ትሕወስ። ሕብርታት ከዓ፣ ፍልይ ዝበለ ኣተዓባብያ ካባኻን ሕብሮምን፣ ኦኬ፣ ትሕወስ ዝያዳ ዝያዳ ሓሳብ ይመፀካ። ዝያዳ ምስ ትሕወስ ምስ ሰባት፣ ኦኬ፣ ኦፐን ማይንድድ ምስ ትኸውን፣ ምስ ዝተፈላለየ ዓሌት፣ ምስ ዝተፈላለየ ሃይማኖት፣ ምስ ዝተፈላለየ ሕብሪ፣ ዝተፈላለየ ዓድታት ምስ ትኸይድ፣ ፍልጠትካ እንዳዓበየ ዝኸይድ ካብ ኣብታ ገዛ ጥራሕ ትዕፆ። ከምዚ ናይ ኤርትራ ነገር ዘሎ። ፅቡቅ ኣላ ብለዋ፣ ግን I don't know what እዩ ፅቡቅ። ሓቆም እዮም ናቶም ኣኮርዲንግ ቱ እናኣጣማምትኦም እሱ ክኸውን ይኽእል እዩ ፅቡቅ። ምክንያቱ ፅቡቅ ድሕን ደይ ትፈልጥ ኮንካ፣ ድሕን ደይ ተዛወርካ፣ ድሕን ደይ ረኣኻ፣ ኣንለስ እሾ ኣለዎ፣ ናይ ሕማቅ ነገር ደልዩ ተደይ ኮይኖም፣ ድሕን ፅቡቅ ኣላ ኢሎም ፅቡቅ ንዕኦም እንታይ እዩ? ንገሊኡ ጓሓፍሲ ንኻልእ ሰብ ትረጀሪ ዝበሃል ነገር ኣሎ። ኣነ ሓደ ነገር ኣብዛ ታሕቲ ድሕን ግሒፈያ ንዓይ ኣይተድልየንን እያ ድደልይዋ ሰባት ኣለዉ፣ ንዕኦም ትረጀሪ። Anyway። ኦኬ፣ ኣብዚ ድልየቶም ድኽመቶምን እንታይ ይደልዩ? ኣብዚ ድልየቶም ድኽመቶም እንታይ ይደልዩ? እንታይ ጸገም ትፈልጥ? ሓሳብ ይመጸካ፣ ትዕወት ከኣ። ኦኬ፣ ኣብዚ እዚ ኤክስፕሎር ምግባር ምጥያቅ ሓሳብ ይመጸካ ማለት እዩ። ኦኬ፣ ኣብዚ ድልየቶምን ድኽመቶምን። ሕጂ ንኣብነት ኣነ ምስ ሓደ ሰብ፣ ምስ ሓደ ግሩፕ ክሰርሕ ድሕን ኮይነ፣ እዚታት ክህልወኒ ክኽእል ኣለዎ። ከለሊ እንታይ እዮም ዝደልዩ፣ ማእታን እቲ ድልየቶም ክህቦም። ሕጂ ንኣብነት ኣነ እታ ጨወይ ድሕን ኣምፅአያ፣ እንታይ ዓይነት ጨው እዮም ዝደልዩ? ገለ መለ ዝተሓወሳ ድያ ዋላ ሲ ሶልት ድያ? ክፈልጥ ክኽእል ኣለኒ። ዋላ ንዓይ ከማን። ኦኬ፣ ኣብዚ ድልየቶም ድኽመቶምን እንታይ ይደልዩ? ኦኬ፣ እንታይ ጸገምም ትፈልጥ? ጸገሞምን ናቶም ጸገም፣ ናቶም ሽግር፣ ናቶም ጉድለቶም ማለት እዩ። ትፈልጥ፣ ሓሳብ ይመጸካ፣ ትዕወት። ሓሳብ መጸካ፣ ከመይ ጌርካ ፊክስ ትገብሮ፣ ትዕወት ማለት እዩ። ኦኬ፣ ንእሽተይ ኣብዚ መሊሰልኩም ኣለኹ፣ ግን እቲ ቀንዲ ሊስት ጌርኩም ጠይቕዎ እሞ ምስ ነብስኹም ዕልሉ። ምስ ነብስኻ ምዕላል የዕብየካ እዩ። ኦኬ፣ ጽላለ ማለት ኣይኮነን። ምስ ነብስኻ ምዕላል እህን ምህን ምስ ነብስኻ፣ ምኽንያቱ እታ ዝቐረበት ነገር ንነብስኻ፣ ነብስኻ ንስኻ ስለ ዝኾንካ። ኦኬ፣ እዚ ካብ ሳንዱቕ ወጻኢ ምሕሳብ ይበሃል። Thinking outside of the box። ካብቲ ቦክስ ወፂኻ ምሕሳብ እዩ ዝፅዋዕ፣ ብኸምኡ እዩ ዝፅዋዕ። ኦኬ፣ መጀመርታ ክንገብሮ ዘለና ከይወደቕ ጥራሕ፣ formulate your questions። እቲ ሕቶታትካ ክስራዕ ኣለዎ መጀመርታ። ኦኬ፣ እዚአን 1፣ 2፣ 3፣ 4፣ 5፣ እዚአን ሓሙሽተ ከበኩም እየ። ብትግርኛ ተርጉምዎ። ኣብዚ እትየዮ ኣለኹ ብትግርኛ፣ ግን ብትግርኛ ተርጉምኩም። ኦኬ፣ ሕጂ እንዳበልኩኹም ኩሉ ግዜ ኣብ ሂወትኩም ስርዕዎ። ኦኬ፣ ኣብ ዝኾነ ነገር ክሕግዘኩም ይኽእል ኢለ ኣነ ይኣምን። ኦኬ፣ gather your information፣ ሓበሬታትካ ኣክብ። ሓበሬታ ክትእከብ ኣለካ። ኦኬ፣ መጀመርታ እንታይ ትደሊ? ጎል፣ ኤም ይብሎ፣ ምፍላጥ። ዳሕራይ ሓበሬታትካ ትእክብ። ኦኬ፣ apply the information። እቲ ኢንፎርሜሽን ዝኣከብካዮ ተጠቀመሉ ማለት እዩ። ኦኬ፣ consider the implication። ሓደ ሓደ ነገራት ጌጋ ክኸይድ ይኽእል እዩ፣ ክጠናነገካ ይኽእል እዩ። ኦኬ፣ ተጸበዮ። ምክንያቱ ኩሉ ግዜ ዓወት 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 ኣይኮነን። ኩሉ ግዜ ድሕን ወዲዕካ ካብኡ እንዳተማሃርካ ስለ ትኸይድ እቲ ኢምፕሊኬሽን እቲ ገለ ነገር ዘጋጥመካ ሲ ተጸበዮ። ኦራይት፣ 100% ስሙዝ ክኸይድ ላይፍ ኣይንበል ማለት እዩ። Explore other options of views. Okay, explore other options of view. ናይ ካልእ ኣይድያ ከምዚ ሕጂ ናይዞም ዓበይቲ ሰባት ገለ ዝበልናዮ ናይ ካልእ ሰባት ሓሳባት ኦፒኒየን ሲ ውሰድ፣ ተጠቀም ማለት እዩ። ናትካ ሓሳብ ክህልወካ ኣለዎ። ኦኬ፣ ከምቲ ዝበልናዮ ናታ ቤሎ ግን ናይ ካልእ ሓሳብ ከዓኒ ኣምፅእ፣ ማእታን መፈተኒ ክኾነካ ኣብ ርእስኻ ማለት እዩ። ነዚ ማለት እዩ ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዚ ብዕብዮ ቻው።